እዙይ ድምፂ ራድዮ ኤረና እዩ። ማእከላይ ባሕሪ ኣብ ዝሃደኣሉ ወቕቲ ዋሕዚ ሓተት ዕቑባ ናብ ኤውሮጳ ክዛይድ ምጅማሩ ተሓቢሩ። ኣብ ኢትዮጵያ ክካየድ ተወጢኑ ዝነበረ ኣህጉራዊ ዋዕላ ምዕባለ ቴሌኮም ዓለም ብሰንኪ ህልው ፖለቲካዊ ኩነታት ናብ ሩዋንዳ ተሰጋጊሩ። መገዲ ኣየር የመን ካብ 24 ሚያዝያ ትሒዙ ካብ ሰንዓ ቀጥታዊ ኣህጉራዊ በረራ ንምጅማር ዝሰርዖ መደብ ብሃንደበት ተሰሪዙ። ኣርእስታት ዜና ክትሰምዑ ፀኒሕኩም ክቡራት ሰማዕትና፣ ዝርዝራቱ ይቕፅል። ኣብ ማእከላይ ባሕሪ ማዕበል ኣብ ዝሃድኣሉ ወቕቲ ዋሕዚ ሓተት ዕቑባ ናብ ኤውሮጳ ክዛይድ ምጅማሩ ተገሊጹ። ኣብዘን ዝሓለፋ 2 መዓልትታት ካብ ገማግም ባሕሪ ሊብያ ካብ ዝተበገሳ ጀላቡ 171 ሓተት ዕቑባን ስደተኛታትን ካብ ናይ ምጥሓል ሓደጋ ከም ዘድሓነ ኤስኦኤስ ሜዲተራንያን ገሊጹ። እቲ ኦሽን ቫይኪንግ ዝተባሃለት መርከብ ብምውፋር ኣብ ማእከላይ ባሕሪ ስደተኛታትን ሓተት ዕቑባን ኣብ ምድሓን ዝነጥፍ ኣህጉራዊ ትካል ብሶኒ 24 ሚያዝያ ብትዊተር ብዘመሓላለፎ መልእኽቲ መሰረት 17 ካብቶም ካብ ምጥሓል ዘድሓኖም ሰባት ብዘይ ኣላይ ዝፈለሱ ቆልዑ እዮም። ኣቐዲሙ እውን ኣብ ተመሳሳሊ ዕለታት 120 ሰባት ጽዒነን ካብ ገማግም ባሕሪ ቱኒዝያ ዝተበገሳ ብውሕዱ 4 ጀላቡ ናይ ምጥሓል ሓደጋ ስለ ዘንጸላልወን ብሓለዋ ገማግም ባሕሪ እታ ሃገር 98 ሰባት ክድሕኑ ከለዉ 17 ድማ ከም ዝሞቱ ተሓቢሩ እዩ። ማእከላይ ባሕሪ ኣብ ዝሃድኣሉ ወቕቲ ዋሕዚ ስደተኛታትን ሓተት ዕቑባን ብዝተዓጻጸፈ ስለ ዝዛይድ 3 ኣህጉራውያን ትካላት ግብረ ሰናይ ነናተን ዓበይቲ መራኽብ ብምውፋር ህይወት ሰባት ኣብ ምድሓን ይነጥፋ ከም ዘለዋ መርበብ ሓበሬታ ኢንፎ ማይግራንት ገሊጹ። እተን ብኤስኦኤስ ሜዲተራንያን እትውነን ኦሽን ቫይኪን ብሓካይን ብዘይዶብ እትውነን ጂኦ ባረንትስን ከምኡ ድማ ብሲኣይ4 ዝተባሃለ ትካል እትውነን ብሓፈሻ 3 መራኽብ ካብ ገማግም ሰሜን ኣፍሪቃ ተበጊሶም ናብ ኤውሮጳ ንምስጋር ናይ ዝሕልኑ ህይወት ኣሽሓት ስደተኛታትን ሓተት ዕቑባን ከድሕና ተኽእሎ ኣሎ። እንተኾነ ኣብ ኤውሮጳ ምስ ዋሕዚ ስደተኛታትን ሓተት ዕቑባን ተተሓሒዙ ዝንህር ዘሎ ፖለቲካ እዘን መራኽብ ዝጽግዓሉ ወደብ ንምርካብ ክጽገማ ምዃነን ይግመት። እዚ ከምዚ ኢሉ እንከሎ ሓይልታት ሊብያ ናብ ሃገራት ኤውሮጳ ንምስጋር ዝሓልኑ እዮም ንዝበልዎም ልዕሊ 500 ስደተኛታትን ሓተት ዕቑባን ከም ዝኣሰርዎም ይግለጽ ኣሎ። እቶም ስደተኛታትን ሓተት ዕቑባን ኣብ ከተማ ምስራት ኣብ ዝርከብ መዝርያታት ተታሒዞም ዝጸንሑ ኮይኖም ብሰንበት 24 ሚያዝያ ብሓይልታት ጸጥታ ድሕሪ ምጥሓዞም ኣብ ከተማ ትሪፖሊ ናብ ዝርከብ ጣሪቕ ቃልማጠር ዝተባሃለ መዳጎኒ መዓስከር ከም ዝተሰጋገሩ ንዳይረክተር እቲ ማእከል ዓብዱልሰላም ዓለዋን ብምጥቃስ መርበባት ዜና ኣቃሊሐን። ኣብ ኢትዮጵያ ክካየድ ተወጢኑ ዝነበረ ኣህጉራዊ ዋዕላ ምዕባለ ቴሌኮም ዓለም ብሰንኪ ህልው ፖለቲካዊ ኩነታት ናብ ሩዋንዳ ከም ዝተሰጋገረ ወደብቲ እቲ ዋዕላ ኣፍሊጦም። እቲ ብኣፍሪቃ ንመጀመርያ እዋን ክካየድ ዝተወጠነ ኣህጉራዊ ዋዕላ ዝሓለፈ ሰንበት ኣብ ኢትዮጵያ ከተማ ኣዲስ ኣበባ ክእንገድ ምድላዋት እኳ እንተተገብረሉ እታ ሃገር ኣብ ኩናት ሓድሕድ ስለ እተሸመት ከተሰላስሎ ብዘይምቓላ ናብ 2022 ከተሰጋገረላ ሓቲታ። እንተኾነ ነቲ ዋዕላ ኣብ ነፍሲ ወከፍ 4 ዓመት ንምክያድ ዝውድብ ውድብ ሕቡራት ሃገራት ኣብ ኢትዮጵያ ኣተኣማማኒ ሰላምን ጸጥታን ስለ ዘየለን እታ ሃገር ዘላቶ ፖለቲካዊ ኩነታት ድማ ከምዚ ዓይነት ኣህጉራዊ ዋዕላ ከተተኣናግድ ስለ ዘይፈቅድን ናብ ሩዋንዳ ክሰጋገር ወሲኑ። እቲ ኣብ ምሕደራ ዲጂታላዊ ዓለም ርክባትን ካልእን ዘጠቓለለ ዝተፈላለየ ዘተን ንጥፈታትን ዝሓቖፈ ኣህጉራዊ ዋዕላ ካብ 6 ክሳብ 16 ሰነ ኣብ ሩዋንዳ ከተማ ኪጋሊ ንምክያድ ድሮ ምዝገባን ምድላዋትን ጀሚሩ ኣሎ። ሩዋንዳ ነዚ መራሕቲ ሃገራት ሰበስልጣን ወነንቲ ዓበይቲ ናይ ቴሌኮም ኩባንያታት ትካላት ዲጂታላዊ ምዕባለ ተመራመርቲ ምሁራት ተማሃሮን ኣውፈርትን ዝርከብዎም ኣሽሓት ሰባት ዝሳተፍዎ ዋዕላ ዘእንገደት ናይ መጀመርያ ኣፍሪቃዊት ሃገር ንምዃን ክትበቂዓ። ከተማ ሰንዓ ኣብ ትሕቲ ሑቲ ድሕሪ ምውዳቓ ን6 ዓመታት ተቋሪጹ ዝጸንሐ ቀጥታዊ በረራ ካብን ናብንታ ከተማ ሰንበት 24 ሚያዝያ ክጅምር ምዃኑ ብወግዒ ተኣዊጁ ቀዳሞት ገያሾ ናብ ዮርዳኖስ ነቒሎም። እንተኾነ እቲ መገዲ ኣየር ኣብ ውዱብ ሰዓት ፍቓድ ኣይረኸብኩም ብምባል ነቲ በረራ ብምስራዝ ንሕክምናን ካልእ ህፁፅ ጉዳያትን ንዝተበገሱ ገያሾ ይቕሬታ ሓቲቱ።
የመን ናብ መንጎ ሕቱን ናብ ስደት ዝርከብ መንግስቲ የመንን ተመቃቂላ ብዘላትሉ እዋን ኣህጉራዊ ናይ መጓዓዝያ በረራታት ናብታ ኣብ ትሕቲ ብስዑድ ዓረብን ሕቡራት ኢማራትን ዝድገፍ መንግስቲ የመን እትርከብ ዓደን ጥራዩ ክካየድ ጸኒሑ። ፕሬዚደንት ነበረ ዓብድረቦ መንሱር ሓዲ ስምምዕ ሰላም ዝሓሸ ዕድል ንምሃብ ብዝብል ዝሓለፈ ቅንያት ስልጣኑ 8 ኣባላት ንዘለዋ ቤት ምኽሪ ሃገር ድሕሪ ምርካቡ ሕቱን መንግስቲ የመንን ናብ ዘተ ክቐርቡ ከም ዝኽእሉ ክዝረብ ጸኒሑ። ምጅማር ቀጥታዊ ኣህጉራዊ በረራ ካብታ ሕቲ ዝቆጻጽራ ከተማ ሰንዓ ሓደ ካብቲ ተስፋ ዝሃበ ኣጋጣሚታት ኮይኑ የመናውያን ባህንቀውታ ክጽበይዎ ጸኒሖም። ዘይከም ትጽቢት ግና ሕጂ እውን ከተማ ሰንዓ ኣብ ከበባ ክትቅጽል ምዃና ስለ ዝተመልከተ ምስራዝ ናይቲ ናይ በረራ መደብ ተሓቢሩሎ። ሕቱን መንግስቲ የመንን ንምስራዝ ናይቲ ኣህጉራዊ በረራ ሓድሕዶም ይወቃቐሱ ኣለዉ። ዜና ኣብዚ ይፍጸም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። سلام كما يتغنيو زي خبركم زخبركن أفكار سبورت نلومي سولوس 26 ميازيا 2022 أبزد دالنايو سومناو مدب سبورت نعوتات أتلت عقبة أبراهامن مقدس ولدون أب أوستريان إسبانيان نتساتفو بينيام جرماي أوردر بشكلتا إيشبورن فرانكفورت نهاند بتاوي هجات أم مايك تايسونن نقدمات فرق فتسامي شامبيونز ليج أوروبان كنملكتينا مسانا حبيركم كتسانحو بخبرنا عدمكم. ኤርትራዊ አትሌት ዕቁበ አብርሃም በቅድሚት ማለት ሰንበት 24 ሚያዝያ ዝተኻየደ ውድድር ማራቶን ቪየና ኦስትሪያ ሳልሳይ ደረጃ ሒዙ ነዚ ንመበል 39 እዋን ዝተሰላሰለ ውድድር ወዲ 30 ዓመት ኬንያዊ ኮስማስ ሙቱቲ በ2 ሰዓታት 6 ደቂቃን 53 ካሊታትን ተዓዊትሉ ወዲ ሃገሩ ሊዮናርድ ላንጋድ ድማ 6 ካሊታት ድሕሩ ስዒቦ ኦሎምፒካዊ አትሌት ዕቁበ አብርሃም ካ በተወሳኺ 26 ካሊታት ተፈንቲቱ ሳልሳይ ደረጃ ብምዃን ንክልቲኦም ኬንያውያን ኣብ መድረኽ ሽልማት ሓቢርዎም ወዲ 14 ዓመት ዕቁበ ኣብ ኦሎምፒክ ቶኪዮ 2020 ንኤርትራ ካብ ዝወከሉ አትሌታት ሓደዩ ውድድር ማራቶን ቪየና ኣብ ዝሓለፈ ወርሒ መስከረም 2021 ንመበል 38 ግዜ ኣብ ዝተኻየደሉ ኢትዮጵያዊ ደራራ ሁሪሳ ንኩሎም ወዳድርቱ ቀዲሙ ሪበን ዓወት ኳበት ይኹን ተነበረ ርጉዲ ከብዲ ጫሙ ወይ ከዓ ሰልኡ ካብቲ በአህጉራዊ ማሕበር ፌደሬሽናት አትሌቲክስ ተፈቅደ ዓቐን ብ1 ሴንቲሜትር ስለ ዝለዓለ ግን ዝደፈኦ ዘውዲ ዓወት ተመንዚዑ ነቲ ከም ናይ በቅድሚት ማል ሰንበት ኣብቲ እዋን ካልኣይ ደረጃ ዝሓዘ ሊዮናርድ ላንጋድ ተዋሂቡ ኤርትራዊት ፈረንሳዊት አትሌት መቅደስ ወልዱ ክብረ ወሰን 5000 ሜትሮ ጉያ እግሪ ፈረንሳ ሴራ መቅደስ ነዚ ዝተጠቕሰ ክብረ ወሰን ክትሰብር ዝኽኣለት በቀድሚት ማለት ሰንበት ኣብ ማላጋ እስጳኛ ብጃፓናዊ ኩባንያ መፍረናውቲ ስፖርት አዚክስ ተወዲቡ ኣብ ዝተኻየደ ፍሉይ ውድድር እዩ ኣብቲ ውድድር ብሪጣንያዊት አይሊሽ ማኪኮልገን ብ14 ደቂቃን 44 ካሊታትን ቀዳመይቲ ተዓዋቲት ክትከውን እንከላ ኬንያዊት ናኦሚ ቼፔንጌኖ ድማ ብ12 ካሊታት ተበሊጻ ካልኣይ ተርታ ሒዛ ብድረቱ ውድድር ጽባሕ ኩሉ ከምቲ ዝደለኽዎ እንተዳ ኸይዱለይ ክብረ ወሰን ፈረንሳ ዘይሰብረሉ ምኽንያት የለን ዝበለት ጓል 29 ዓመት መቅደስ ቦገና ነቲ ዝተወሰነ ርሕቀት ብ15 ደቂቃን 16 ካሊታትን ብምፍጻም ሳልሳይ ደረጃ ድሕሪ መሓዛ ካብ ወርሒ ለካቲት 2020 ኣብ ሞናኮ ብሊቭ ዌስትፎል ተታሒዙ ንጸንሐ ክብረ ወሰን 5000 ሜትሮ ፈረንሳ ብ16 ካሊታት ኣማሓይሻ መቅደስ ድሕሪ ውድድር ኣብ ዝሃበቶ ቃል ክብረ ወሰን ፈረንሳ ብምስባረይ ሕጉስቲ ከሳብ መዛዘም ሕንጻጽ ዝረግጽ ዘለኒ ኩሉ ያውጽእ ኣብ ጽርግያ ንፋልማይ ጊዜየ ውድድር 5000 ሜትሮ ኣካይደ ቁሩብ ፍልይ ዝበለዩ በዚ ጥራሕ ኣይዓግብኔ ኣብ መጻይ ኣብ ውድድር ትራኩን ክብረ ወሰን ክሕዝ ደልየ ካብ ዝሓለፈ ጊዜ ንላዕሊ ሕጂ ብዝያዳ ተተባቢዕ ኣለኹ ብምባል ተወሳኺ ክብረ ወሰን ክትጭብጥ ትልሚ ከም ዘለዋ ሓቢራ ኣብዚ ሕጂ እዋን ኣብ ኤርትራ ኣብ ልምምድ ዝርከብ ተቐዳዳማይ ቤልጅማዊት ወርልድ ቱር ቲም አንተኽ ማኽሼ ዋንቲ ጎቤኽ ማተርዮ ቢንያም ግርማይ ዝመጽ ሰንበት ባሕቲ ግንቦት ኣብ ጀርመን ናብ ዝካየድ ውድድር ክላሲክ ኤሽቦርን ፍራንክፈርት ክቀዳደም እዩ ዕድሚኡ 22 ዓመት መሊኡ ዘሎ ቢንያም ብድሕርቲ ብ27 መጋቢት ኣብ መበል 84 ውድድር ክላሲክ የንት ቬቬልየም ኣብ ቤልጅየም ዘመዝገቦ ዝዓበየ ዓወቱ ናብ ቅድድም ዝምለስ ዘሎ ሕጂ ንመጀመርያ ግዜ እዩ
187.5 ኪሎሜትር ርሕቀት ንኽሽፍን ተመዲቡ ዘሎ ውድድር ክላሲክ ኤሽቦርን ፍራንክፈርት በቆጻጽራ ኤርትራ ሰዓት 1:40 ድሕሪ ቀትሪ ካብ ከተማ ፍራንክፈርት ኣስታት 13 ኪሎሜትር ርሕቀት ካብ ትርከብ ንእሽቶ ከተማ ኤሽቦርን ክብገስ እዩ። ዝተፈላለዩ ዓድታትን ከተማታትን ዞባ ሄሰን ሰንጢቁ ድማ ኣብ መወዳእታ ኣብ ውሽጢ ከተማ ፍራንክፈርት ኣብ 4.5 ኪሎሜትር ርሕቀት ዘለዎ ዙርያ ክልተ ግዜ ብምኹላል ክዛዘም እዩ። ብርክት ዝበሉ ኣብ ጀርመን ዝቕመጡ ኤርትራውያን ነቲ ኣብ ከባቢ ጥንታዊ ኣዳራሽ ኦፔራ ዝዛዘም ቅድድም ብኣካል ተረኺቦም ክዕዘብዎን ንቢንያም ድማ ደገፎም ክህቡን ትፅቢት ይግበረሎም። መደበራት ቴሌቪዥን ኤችአር፣ ኤሮስፖርት፣ ጂሲኤን፣ ቲቪቱን አርቲቪኤስን ነዚ ቅድድም ብቐጥታ ናብ ተዓዘብተን ክፍንዎን ኣብዚ ንመበል 59 ግዜ ሳለጥ ውድድር ካብ ቀዳማይ ክሳብ መበል 20 ኮይኖም ንዝዕወቱ ተቐዳድምቲ ብሓፈሻ 40,000 ዩሮ ሽልማት ተዳሊሎም ኣሎ። ጉንዑ ቀዳማይ ተዓዋቲ 16,000 ዩሮ ክኸውን ከሎ ካልኣይ 8,000 ዩሮ ሳልሳይ 4,000 ዩሮ ክወስድዮም። ውድድር ክላሲክ ኤሽቦርን ፍራንክፈርት ሩድ ኡምደን ሄኒንገር ቱሩም ዝብል ስም ሒዙ ብሓደ ግንቦት 1962 ይፈሊሙ። ካብ ከተማ ፍራንክፈርት ነቂሉ ድማ ኣብ ከተማ ፍራንክፈርት ይዛዘም ነይሩ። ነቲ ውድድር ዝምውል ዝነበረ ፋብሪካ ቢራ ሄኒንገር ኣብ 2008 ዓ.ም ብሕፅረት ፋይናንስ ምወልኡ ደው ምስ ኣበለ ግን ካብ 2009 ዓ.ም ኣትሒዙ ብከተማታት ኤሽቦርንን ፍራንክፈርትን እናተመወለ ነዚ ሕጂ ዝፅዋዓሉ ዘሎ ስም ሒዙ ይካየድ ኣሎ። እዚ ኣብ 2015 ዓ.ም ብጥርጣሬ ግብረ ሽበራዊ መጥቃዕቲ ኣብ 2020 ድማ ብምኽንያት ኮቪድ-19 ከይተኻየደ ዝተረፈ ውድድር ካብ 2017 ዓ.ም ንድሓር ወርልድ ቱር ሓደ መዕየር ደረጃ ተዋሂቦ ኣብ ምስልሳል ይርከብ። ኤርትራውያን ተቐዳደምቲ ሜሮን ርእሶም፣ ሜሮን ኣማንኤል ገብረ እግዚኣብሔር፣ መራዊ ቅዱስን ዳንኤል ተኽለ ሃይማኖትን ቅድሚ ሕጂ ኣብዚ ሓደ ካብቶም ኣብ ጀርመን ዝካየዱ ክልተ ደረጃ ወርልድ ቱር ዝልክዑ ቅድድማት ተሳቲፎም ነይሮም። ዓለምና ካብ ዝረኣየቶም ተጓዘዝቲ ሓደ እቲ ብዘይ ምሕርን ዘየላቡን ጉስጢ ዝፍለጥ ኣሜሪካዊ ማይክ ታይሰን እዩ። ናይ ፕላኔትና ሕሱም ሰብ ከምኡን ማይክ ሓፂን ብዝብል ቅጽላት ስም ዝፍለጥ ሻምፒዮን ከቢድ ሚዛን ዓለም ዝነበረ ኣሜሪካዊ ማይክ ታይሰን ካብ ዘካየዶም 58 ግጥማት 44 ግዜ ንመጋጥምቱ ኣብ ባይታ ብምስጣሕ 5 ግዜ ብውሳነ ድያኑ ሓደ ግዜ ከዓ መጋጥምቱ በደል ብምፍጻሙ ክዕወት እንከሎ 6 ግዜ ድማ ተሳዒሩ። ኣብ ክልተ ካልኦት ጾታታት ከዓ ሰዓርን ተሰዓርን ዘይብሉ ጾታ ተቋሪጹ። ታይሰን ማዕረ ረዘንተ ዓወታቱ በቲ ኣብ 1997 ንኣሜሪካዊ መጋጥምቱ ኢቫንደር ሆሊፊልድ በእስናኑ እዝኑ ብምጭራም ኣብ ልዕሊ ኣካላቱ ዘውረዶ ጉድኣቱን ስሙ ይላዕል እዩ። ብዘይካ ዝንሱ ኣብ 1992 ዓ.ም ንሓንቲ ጓል 18 ዓመት ጎርዞ ዓሚፅካ ዝብል ክሲ ቀሪቡሉ ገበነኛ ኮይኑ ስለ ዝተረኽበ ዋላ እኳ 3 ዓመታት ጥራይ ተሓቢሱ ናፃ እንተወፀ ን6 ዓመታት ንኽእሰር ተበይኑሉ ነይሩ። ታይሰን ኣብቲ ንመጋጥምቱ ኣብ ሒደት ካሊእታት ወይ ደቃይቕ ኣብ መሬት እናሰጥሐ ንመድረኽ መኸተ ጉስጢ ዓለም ዓብሊሉሉ ዝነበረ ዘመን ብኣማኢት ሚልዮናት ዶላራት ዝቑፀር ኣታዊ ክግሕጥ እኳ እንተኸኣለ ብሰሪ ገንዘቡ ኣብ ዘይተደልየ ጎዳኢ ወልፍታትን ልምድታትን ምዝራው ግን 320 ሚልዮን ዶላር ዝግመት ሃብቱ ኣባኺኑ ኣብ ሓደ እዋን መንግስቲ ከም ጠፋሽ ንኽፈልጦ ኣመልኪቱ ነይሩ። ወዲ 55 ዓመት ማይክ ታይሰን ብጥራዕን ዕፀ ፋርስ ኣልኮላዊ መስተ ሰቲኻ መኪና ብምራሕን ካልእ ብዙሕ ጉዳያትን ተኸሲሱ ብርክት ዝበለ ግዜ ኣብ ቤት ፍርዲ ቀሪቡ እዩ። ማይክ ቅድሚ 2 ዓመታት ማሕበራዊ ሚድያ ዝግባእካ ጉስጢ ወይ ድማ መቕጻዕቲ ከይረኸብካ ንኻልኦት ሰባት ክትዝንጥለሉ ወይ ክትጸርፈሉ እትኽእል ምቹ መድረኽ እዩ ብምባል ነቶም ኣብ ማሕበራዊ ሚድያታት ንዕኡን ንኻልኦትን ዘጥቁዕ ሰባት ብኣካል እንተዝረኽቦም ዓስቦም ብጉስጢ ከም ዝኸፍሎም ኣተንቢህ ነይሩ። ካብ ዝሓለፈ ዓመታት ሒዙ ሕውነታዊ ግጥም ንምክያድ ናብ ልምምድ ዝተመልሰን ባህርያቱ ብእወታዊ መልክዕ ተለዊጡ እዩ እናተባለ ክዝረበሉ ዝሓገየን ማይክ ኣብ ዝሓለፈ ሒደት መዓልታት ናብ ፍሎሪዳ ክገይሽ ኣብ ነፋሪት ተሳፊሩ ንበረራ ኣብ ዝጽበየሉ ዝነበረ እዋን ብሓደ ወዲ 36 ዓመት መንእሰይ ድሕሪ ዝተገብረሉ ምትኹታኽ ነቲ ቅድሚ 2 ዓመታት ዘተንብሆ ስምዒቱ ኣብ ተግባር ኣውዒልዎ። ኣብቲ ነዚ ተግባር ወይ ፍጻሜ ብኸፊል ሰነደ ቪድዮ ተቐሪጹ ከም ዘሎ ታይሰን ዝሓለፈ ረቡዕ ካብ ኣህጉራዊ ማሕርፎ ነፈርቲ ሳን ፍራንሲስኮ ንኽነቅል ንዕኡ ኣብ ዝተመደበ ኩርሲ ኮፍ ኣብ ዝበለሉ ሓደ ብድሕሪኡ ዝነበረ ቦታ መቓምጦ ዝሓዘ መንእሰይ ካብ ኮፍ መበሊኡ ተንሲኡ ኣብ ርእሲ ማይክ ብተደጋጋምን ብቐጻልን ጊዕሩ። ብድሕርዚ ብተኽታኺ ባህርያት ናይቲ መንእሰይ ዝተቖጥዐ ታይሰን ኣንፈቱ ንድሕሪት ገልቢጡ ነቲ ኣብ ርእሲኡ ኮይኑ ከም ጣንጡ ኒን እናበለ ዝርብሾ ዝነበረ መንእሰይ ብክልተ እዳው ኣድራጋ ግሰጦ። ኣብ መወዳእታ ድማ እቲ ሜልቪን ቶሰን ዝስሙ መንእሰይ በቲ ዝዓለቦ ጉስጥታት ትርኢት ገጹ ደምዩን ተጀላሊዑን ኣብቲ ቪድዮ ይረአ።
እዚ ቅድሚ ሕጂ ብስርቅን ካልእ ገበናትን ሓንሳ ንዕስራ ዋርሕ ካልእ ግዜ ድማ ን15 ዋርሕ ኣብ ቤት ማሕቡስ ኣትዩ ዝነበረ መዝሓሊ ሕርቃን ታይሰን ዝኾነ መንእሰይ ድሕሪ እቲ ፍጻሜ ኣብ ፈለማ ምስ ፖሊስ እኳ እንተተራኸበ ከምቲ ዝድለ ዝርዝር ሓበሬታ ከም ዘይሃበን ከም ዘይተሓባበረን ግን ይግለጽ። ጠበቓታት ታይሰን ነዚ ፍጻሜ መልኪቶም ኣብ ዘቕረብዎ ምጉት እቲ ከሳሲ ቀድሚ ብማይክ ምህራሙ ንማይክ ከም ዘጨነቖን ማይ ዝሓዘ ፕላስቲክ ከም ዝሰንደወሉን ገሊጾም። ጠበቓታት ሜልቪን ቶውሰንድ ቦገኖም ኣብ ዝሃቦ ኣንጻራዊ መብርሂ ዓሚሎም ማይ ዝሓዘ ፕላስቲክ ከም ዘይሰንደወ ኣብ ርእሲ ምግላጾም ቶውሰንድ ዕሉል ደጋፊ ታይሰን እዩ፣ ስለ ዝኾነ ድማ ምስ ረኣዮ ኣዝዩ ስለ ዝተሓጐሰ ልዕሊ ንቡር ስምዒቱ ገሊጹ። በዚ ዝተረበሸ ማይክ ድማ ብዘይ ኣገባብ ኣጥቂዕዎ። ታይሰን ነቲ ኩነታት ንውሃብቲ ኣገልግሎት ወይ ከዓ ሆስቴስ ናይታ ነፋሪት ፀዊዑ ክህዶ ይኽእል ነይሩ። ከም ሓደ ታሪኻውን ብሉፅን ተጓሳጣይ ኣብ ልዕልቲ ሕሉፍ ዝተደሰተ ደጋፊኡ ኣእዳው ኣብ ክንዲ ዝልእኽ ነቲ ዝተፈጥረ ኩነታት ብትዕግስቲ ክሓልፎ ይኽእል ነይሩ ኢሎም እዞም ወከልቲ ቶውሰንድ እዚ ይበሉ እምበር ክሳብ ትማሊ ሶኒ ኣብ ልዕሊ ታይሰን ዘቕርብዎ ወግዓዊ ክሲ የለን። ግጥማት ቀዳማይ እግሪ ፍርቂ ፍጻሜ ሻምፒዮንስ ሊግ ኤሮጳ ሎምን ጽባሕን ክሳለጡ እዮም። ናብ ፍርቂ ፍጻሜ ሰጊረን ዘለዋ ክለባት ክልተ ካብ እስጳኛ ክልተ ድማ ካብ እንግሊዝ ኮይነን ጋንታታት ሪያል ማድሪድ፣ ቪላሪያል፣ ሊቨርፑልን ማንቸስተር ሲቲን እየን። በቲ ቀዲሙ ዝተሰርዐ መደብ መሰረት ሎሚ ሰዓት 10 ምሸት ማንቸስተር ሲቲን ሪያል ማድሪድን ኣብ ስታድየም ኢትሓድ፣ ጽባሕ ረቡዕ ኣብ ተመሳሳሊ ሰዓት ድማ ክለባት ሊቨርፑልን ቪላሪያልን ኣብ ስታድየም አንፊልድ ክፋለማ እየን። ብኻልእ ኣዘራርባ እቲ ጸወታ ኣብ መንጎ ላሊጋ እስጳኛን ፕሪምየር ሊግ እንግሊዝን ይክኸውን። ኣብ ዝሓለፈ ዓመት ኣብ ፍጻሜ ቸልሲን ማንቸስተር ሲቲን ዝተራኸባ ክኾና እንከለዋ ሎሚ ዓመት ድማ ጋንታታት ማንቸስተር ሲቲን ሊቨርፑልን ኣብ ፍርቂ ፍጻሜ እንተዳሲዕረን እንግሊዛውያን ክለባት ንኻልኣይ ዓመት ኣከታቲለን ንዋንጫ ክቆራቆሳየን። ነቲ ግጥም ብተናጸል ምስ እንሪኦ ጋንታታት ማንቸስተር ሲቲን ሪያል ማድሪድን ንመወዳእታ እዋን ኣብ ወርሒ ለካቲትን ንሓሰን 2020 ኣብ ዝተራኸባሉ ኣብ ክልቲ እግሪ ሲቲ ብተመሳሳሊ ውጽኢት 2-1 ብምዕዋት ብድምር 4-2 ዓብሊላ ናብ መድረኽ ረብዒ ፍጻሜ ሓሊፋ። ኣብቲ እዋን እስጳኛዊ ኣሰልጣኒ ሲቲ ፔፔ ጓርዲዮላ ንሪያል ማድሪድ ዓሊና ያለና ማድሪድ ድማ እንታይ ክትገብር ከም እትኽእል ኩልና ኣረጋጊጽና ንፈልጥ ኢና ማለት 3 ግዜ ኣከታቲላ ጽዋእ ሻምፒዮንስ ሊግ ኤሮጳ ዘለዓለት ክለብ እያ። እዚ ዓወት ድማ ንሕና እውን ነዛ ዋንጫ ክንዓትራ ከም እንኽእል ዘዘኻኽር ኣጋጣሚ እዩ ብምባል መግለጺ ሂቡሉ ነይሩ። እንተኾነ ግን ነታ ካብ 2016 ዓመተ ምህረት ጀሚሩ ዝኣልያ ዘሎ ክለብ መሪሑ ዝሓለፈ ዓመት ንፈለማ እዋን ኣብ ታሪኻ ናብ ፍጻሜ ክብጽሕ እኳ እንተኸኣለ ክሳብ ሎሚ ግን ነዛ ክብርቲ ዋንጫ ከረክባ ኣይከኣለን። ሕጂ ድማ ቀድሚ መዛዘም መድረኽ ምርጋጻ እታ 13 ጽዋእት ሻምፒዮንስ ሊግ ኤሮጳ ኣብ ከብሕታታ ዝኸዘነት ሪያል ማድሪድ ኣብ መንገዲ በሪኽ እምባ ኮይና ትጽበያላ። ጓርዲዮላ ብዛዕባ እዚ ዝጽበዮ ዘሎ ግጥም ኣመልኪቱ ኣብ ዝገበሮ ቃለ መጠይቕ ኣብ ታሪኽና ንሳልሳይ እዋን ኢና ናብ መድረኽ ፍርቂ ፍጻሜ ንቐርብ ዘለና፣ እዚ ድማ ዘገርም ውጽኢት እዩ። ኣብ ካልኣይ እብረ ናይ ካልኣይ ርክብና ኣትሌቲኮ ማድሪድ ምልኩዕ ዝኾነ ጸወታ ተጻዊቶም፣ ይኹን እምበር ንሕና ናብ ፍርቂ ፍጻሜ ሰጊርና ነቲ ኣንጻር ኣትሌቲኮ ማድሪድ ዘንጸባረቕናዮ ጸወታ እንተደኣ ደጊምናዮ ኣብ ልዕሊ ሪያል ማድሪድ ናይ ምዕዋት ዕድል ኣይክህልወናን እዩ። ከምቲ ኣብ ቀዳማይ እግርን ኣብ ቀዳማይ እብረ ናይ ካልኣይ እግርን ምስ ኣትሌቲኮ ዝተዋሳእናዮ እንተደኣ ተጻዊትና ግን ጽቡቕ ክንምከት ኢና ብምባል ርእይቱ ይህቡ። ጓርዲዮላ ቅድሚ ሕጂ ንሪያል ማድሪድ ኣብ ክልተ ኣጋጣሚታት ካብ መድረኽ ኣውዲካ ምሕላፍ ሻምፒዮንስ ሊግ ዝገለፋ ክኸውን እንከሎ ሕጂ ድማ ንሳልሳይ ግዜ እንተደኣ ኣባሪርዋ ንሪያል ማድሪድ 3 እዋናት ካብ መድረኽ ኣውዲካ ምሕላፍ ዝኣለ ናይ መጀመርያ ኣሰልጣኒ እናተባህለ ክዝከር እዩ። እዚ ኣሰልጣኒ ቅድሚ ሕጂ ምስ ኢጣልያዊ ዓላሚ ክለብ ሪያል ማድሪድ ካርሎ አንቸሎቲ ኣብ ዝተራኸበሉ ኣብ 4 ጸወታ ዕወት ኮይኑ ክወጽእ እንከሎ ኣብ ክልተ ድማ በንጻሩ ጽዋእ ስዕረት ሚዒጉ። ኣቐዲማ ምስ ክለብ ስፖርቲንግ ሊዝበንን ኣትሌቲኮ ማድሪድን ኣብ ዝገበረቶ ናይ ክልተ እግሪ ግጥም ኣውዲካ ምስጋር ኣብ 4 ጸወታታት ዝኾነ ይኹን ጎል ዘየዝረቐት ብቐዳም ድማ 5-1 ብዝኾነ ገፊሕ ውጽኢት ንዋትፎርድ ዝመናነህትን ንፕሪምየር ሊግ ኣብ ቅድሚት ኮይና ትቕልሶ ዘላን ሲቲ ካብ ናይ ዝሓለፈ ዓመታት ብዝበለጸ መልክዕ ኣብዚ እዋን ዝሓሸ ኣቃውማ ሒዛ ዘላ ትመስል። ሪያል ማድሪድ ቦገና ናብ ከተማ ማንቸስተር ኣብ ዝገሸትሉ 3 ቀረባ ኣጋጣሚታት ክሳብ ሕጂ ኣብ ኩሉ ጸወታታት ንሲቲ ኣይደፈረታን። 2 ግዜ ማዕረ ወፅያ ሓንሳእካ ተሳዒራ። ኣብ ወቕቲ ውድድር 2015-16 ግን ኣብ እንግሊዝ ባዶ ባዶ ተፈላልያ። ኣብ ካልኣይ እግሪ ኣብ ሜዳ ስታድየም ቤርናቦ 1-0 ረቲዓ ኣብ መፈጸምታ ድሕሪ ምብጽሓ ንኣትሌቲኮ ማድሪድ ብፍጹም ቅላዕ ስዩም ኣቢላ ዋንጫ ሰብሲፋ። ብሓፈሹ ክረአ እንከለውን 5 እዋናት ንሲቲ ዘጥሓለት ክትከውን እንከላ ሲቲ ድማ 3 ግዜ ጥራይ ዓወት ሰሊጥዋ። ኣብዚ እዋን ኣብ 4 ሓፈሻዊ ጸወታታት ንኹዕሶን ሰኪዕትን
39 ግዜ ብምጽማድ ናብ ማሽን ጎል ጸሪዩ ዘሎ ፈረንሳዊ አጥቃይ ካሪም ቤንዛማ መዕገቲ ተሳኢንዎ ኣብ ጥርዚ ብቕዓት ብመላው ሻምፒዮን ላሊጋ ምዃና ዳርጋ 100% ርጉጽ ኮይኑ ዘሎ ማድሪድ ኣብ ዝለዎ ምሸት ጌሻ ተካይዶ ጸወታ ክሰልጣ ዓቢ ተኽእሎ ኣብ ሻምፒዮንስ ሊግ 12 ጎላት ኣውፂሩ ዘሎ ቤንዛማ ኣብ መሪሕነት ኣራጢጡ ንዘሎ ፖላንዳዊ አጥቃይ ክለብ ባየር ሙኒክ ሮበርቶ ሌቫንዶቭስኪ ንኽመዓራርዮ ሓንቲ ጎል ጥራያ ተድልዮ ዓላሚ ማድሪድ ኢጣልያዊ ካርሎ አንቸሎቲ ብዛዕባ ኣባላት ክለቡ ክዛረብ እንከሎ ኤድዋርዶ ካማቪንጋ ካብ ፈለማ ክስለፍ ይኽእል እዩ ዋላ ተቐይሩ ናብ ሜዳ ክኣቱ እንከለውን እንታይ ከም ዘበርክት ግሉጽ ነገር እዩ ንጋንታና ሓይል እዩ ዘስነቓ ረስኒ ናይ ጸወታ ክጎድል እንከሎ ካማቪንጋ ሮድሪገን ቫልቨርደን መስውዒ ሓይሎም እንተደኣ እቲኻዮም ብኣበርክቶም ንጸወታ ክትቂሮ ትኽእል ኢኻ ብምባል ጋንቱ እቶም ካብ ፈለማት ተሰልፎም ብሉጻት 11 ተጻወቲ ጥራይ ዘይኮነ እቶም ኣብ መንበር ተቐየርቲ ኮፍ ዝብሉ ኣባላታውን ዘተኣማምኑን ዝፍርሑን ኣጽዋራታ ምዃኖም ብምግላጽ ናብ ሲቲ መጠንቀቕታ ልኢኹ ካብዘን ንፍርቂ ፍጻሜ ሓሊፈን ዘለዋ 4 ክለባት ብኹለንትና ንእስ ዝበለትን ብዙሕ ግምት ዘይተዋህባ ኣብ ዝሓለፈ ዓመት ሻምፒዮን ሊግ ኤውሮጳ ዝኾነት እስጳኛዊት ክለብ ቪላሪያል ነቲ ፖርቱጋላዊት ክለብ ፖርቶ ኣብ ዓመተ ስፖርት 2003-2004 ትሑት ዓቕሚ ሒዛ ብመሪሕነት ጆሴ ሞሪኖ ዋንጫ ሻምፒዮንስ ሊግ ኤውሮጳ ብምውናና ዝፈጸመቶ ቅያ ንምድጋም ኣብ ጻዕሪ ትርከብ ቪላሪያል ኣብዚ እዋን ኣብ ላሊጋ እስጳኛ 7ይ ደረጃ ዝሓዘት ክትከውን ከላ መጋጥምታ ሊቨርፑል ድማ በንጻሩ ድሮ ዋንጫ ኤፍኤ እንግሊዝ ኣልዒላ ንጽዋዕ ካራቦዋ ንምድጋም ኣብ ፍጻሜ ኣብ ርእሲ ምብጽሓ ኣብ ፕሪምየር ሊግ ድማ ካብ መራሒ ሲቲ ብሓንቲ ነጥቢ ጥራይ ተፈንቲታ ካልኣይ ደረጃ ሒዛ ዘለያ ቪላሪያል ንክለባት ጁቬንቱስን ባየር ሙኒክን ጎድ ጌራ ነቲ ቅድሚ ሕጂ ኣብ ዓመተ ስፖርት 2005-2006 በጺሓቶ ዝነበረት ናይ ታሪኻ ዝለዓለ መድረኽ ፍርቂ ፍጻሜ በጺሓቶ ትርከብ ምኩራት ተጻወቲ ዘጋንታ ሃዋው ስታዲየም አንፊልድ ንጓኖት ክለባት ቀሊል ከም ዘይኮነ ኣዳዕዲዖም ዝርድኡ እዮም ምክንያቱ ቅድሚ 5 ዓመታት ኣብ ግጥም ቀዳማይ እግሪ ፍርቂ ፍጻሜ ሊግ ኤውሮጳ ኣብ ሃገሮም 1-0 ሲዕሮም ናብ ከተማ ሊቨርፑል ኣብ ዘምርሕሉ ኣብ ስታዲየም አንፊልድ ሙሉእ ብሙሉእ ተዓብሊሎም 3-0 ተዳይኾም እዮም ተመሊሶም እዚ ይኹን እምበር ንኹዕሶ እግሪ ኣብ ህልው ኩነት ዘሎ ብቕዓት እምበር ሕሉፍ ውፅኢት ወይ ታሪኽ ስለ ዘይውስኖ ሊቨርፑል ብቪላሪያል ንኸይትህመል እኹል ምድላዋት ጌራ ትጽበላ ጀርመናዊ አሰልጣንያ የርገን ክሎፕ ምስ ከም በዓል ቪላሪያል ዝኣመሰላ ክለባት ክጻወት እንከለኹ ንዓወት ከም ውብ ርአዩ ኣይፈልጥን እየ አንጻር ዘጋንታ እነካይዶ ግጥም ብሓቂ ክኸብድ እዩ ግጥም ፍርቂ ፍጻሜ ከም ምዃኑ መጠን ድማ ግድን እዩ ኣሸጋሪ ጸወታ ክኸውን ምባሉ ድማ ነዚ ኣብ ግምት ዘእተወ ይመስል እስጳኛዊ መዘኑ ኡናይ ኤምሪ ብሸነኹ ዕውት ክትከውን እንተደኣ ኮንካ ኣገዳሲ ዝኾነ ነገራት ክትገብርን ነተን ሓያላ ዝበሃላ ክለባት ክስዕረንን ኣለካ ኣብ መድረኽ 16 ክለባት አንጻር ጁቬንቱስ ዘሳለጥናያ ጸወታ ርእሰ ምትእምማን ኣሕዲሩልናዩ ኣብ መድረኽ ፍርቂ ፍጻሜ ድማ ንዓና ዝምችእ ኣጋጣሚታት ክንፈጥረን ነቲ ዕድል ክንጥቀመሉን ክንፍትን ኢና ሊቨርፑል ዓባይ ክለብ እያ ስለ ዝኾነ ድማ ተዓዘብቲ ዝፍስህሉ ብሉፅ ጸወታ ከነካይድ ኢና ኢሉ ክልቲኦም ኣሰልጠንቲ ቅድሚ ሕጂ ኣብ ዝተራጸምሉ ክሎፕ 3 ግዜ ኤምሪ ድማ 1 ግዜ ካብ ሜዳ ኮሪዖም ክወፁ እንከለዉ ሓንሳብ ድማ ነጥቢ ተማቒሎም እስጳኛዊ ተኸላኻላይ ክለብ ቪላሪያል ፓው ቶሬዝ ብዛዕባ ዝጸወታ ኣብ ዘካፈሎ ሓሳብ ልክዒው ሊቨርፑል ንኽዕወቱ ዝሓሸ ተኽእሎ ዘለዎምን ዝለዓለ ግምት ተዋሂቦም ዘሎን ጋንታዮም ይኹን እምበር ጁቬንቱስን ባየር ሙኒክን እውን ዋላ እኳ ልዕሌና ንኽዕወታ ዝለዓለ ግምት ተዋሂብወን እንተነበረ ከነውድቐን ግን ክኢልና ኢና ነዚ ሃንደበታውን ኣገራምን ውፅኢትና ንምቕጻል ከዓ ጽዑቕ ጻዕሪ ነካይድ ኣለና ሊቨርፑል ኣቐዲምና ኣብ ዝገበርናዮ ጸወታታት እንታይ ከም ዘፍረና ስለ ትፈልጥ ብግቡእ ተዳልያ ክትጸንሐና እያ በደረጃ ዓለም ብሉጻት ዝበሃሉ ተጻወት ኣለዋ ንማንቸስተር ዩናይትድን ንማንቸስተር ሲቲን በቐሊሉ ክትስዕሮም ክኢላ እያ እንተኾነ ግን ኣብዚ ውድድር ንዓበይቲ ክለባት ክንስዕረሉ ንኽእል ዝተፈልየ ስልቲ ፈጢርና ኣለና ብምባል ተጻወቲ ናይታ 12 ግዜ ናብ ፍርቂ ፍጻሜ ዝበጽሐት ሊቨርፑል ቪላሪያል ንእሽተይ ጋንታ እያ ኢሎም ንኸይቀስኑ መልእኽቲ ኣመሓላሊፉ ካልኣይ እግሪ ግጥም ፍርቂ ፍጻሜ ዝመጽእ ሰሙን 34 ግንቦት ክካየድ እዩ ብመሰረት ዓንቀጽ 52.4 ሕግታት ናይዚ ውድድር ኣቐዲሙ ኣብ ዝነበረ መድረኻት ብጫ ካርድ ዝተዋህቦም ተጻወቲ እቲ ዝተዋህቦም መሰማዕታ ናብ መድረኽ ፍርቂ ፍጻሜ ስለ ዘይሰጋገር ኣብ ሓደ ግጥም 2 ብጫ ካርድ ዝተመዘዘሉ ተጻዋታይ ጥራይ እንተዘይኮይኑ 3 ብጫ ካርድ ብምውላል ካብ ፍጻሜ ዝበኽሩሉ ኣጋጣሚ ኣይከሉን እዩ كبرات تختاتلتنا بوجنا نبينيام سناي جوزون حسب لبوك سمرلون ناتمننا نلومي أعدالينا وزنبرنا سمناوي مدب سبورت زازمنا لنا أبزمت سمون بخال استفلالي تحسطات كسابنا الرغب نقول لنا سلام
ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ